أزي دمتهم دمت سلفنا هذا إيرترا دمت سلفنا هذا إيرترا بحاليوت كفل زينا سلفنا هذا إيرترا ناتدالوه سومناوي مالت وتر حموس أب مربب حبريتها إيرينا هذا تزغر مدبيو أزي دمتهم دمت سلفنا هذا إيرترا بحت مسكرم مجمار بروتا وقاسي حزب إيرترا بإيرتراوያን تذكر بحت مسكرم مجمار بروتا وقاسي حزب إيرترا أببين ورنعات عالم نزركو بإيرتراوያን تذكر الله حزب إيرترا كابتم ببي برز سقطو ገዛእቲ ሓይልታት ኢትዮጵያን ናጽነት ንምርካብ ዝጀመሮ ብሮታዊ ቃልሲ ከቢድ ዋጋ ከፊሉ እኳ እንትኾነ ሃገሩ ዳግማይ ንኽውንን በኹሪ ብሮታዊ ገድሊ ዝጀመረላ ዓለት ብምዃና ባሕቲ መስከረም ኣብ ዓውደ ዋርሒ ኤርትራ ብኽብሪ እትዝከር መዓልቲ እያ ኣብ ወጻኢ ዝርከብ ህዝቢ ኤርትራ ኣብ ሓያሎ ደንበታት ተመቓቒሉ ኣብ ዝርከበሉ ዘሎ እዋን ብሮታዊ ቃልሲ መሬት ኤርትራ እምበር ህዝቢ ኤርትራ ሓርነት ስለዘይረጋገፀ እቲ ቃልሲ ገና ይቕፅል እዩ ዘሎ ብዝብል ብሓደ ወገን እቲ ዝተኻየደ ብሮታዊ ቃልሲ ናጽነት ኤርትራ ንምርግጋጽ ስለዝነበረ ብዓወት ተዛዚሙ እዩ ዝብል በቲ ካልእ ወገን ብዝተፈላለየ ኣረኣእያታት ንባሕቲ መስከረም ይዝከር ኣሎ ብሓመድ እድሪስ ዓዋቴ ዝተጀመረ ፈላሚ ብሮታዊ ገድሊ ህዝቢ ኤርትራ ዝሓለፈ መስገደል ዝዝከረላ ዓለት ዳኣ ትኹን እምበር ባሕቲ መስከረም ነቲ ገና ብግቡእ ዘይተሰነደ ታሪኹን ቅያታቱን ኣብ ግቡእ መዝገብ ከስፍረሉ ዝጽበዮ ዘሎ ከቢድ ዕማሙን ዝዝከረላ ዓለት ክትከውን ይግባእ ክብሉ ፖለቲከኛታት ኤርትራ የዘኻኽሩ ናይዚ ዕማም እዚ መሪሕ ተራ ሒዙ ክዋሳእ ዝግብኦ መንግስቲ ኤርትራ እኳ እንተኾነ ኣጋጢምዎ ብዘሎ ፖለቲካውን ቁጠባውን ዲፕሎማስያውን ማሕበራውን ቅልውላው ቀዳምነት ሂቡ ዝሰርሓሉ ዕድመ ስልጣኑ ስለዝኾነ ኩሉ ዜጋ በብወገኑ ኣበርክቶ ክገብር ካብ ሓያሎ ፖለቲከኛታት ኤርትራ ዝቐርብ ምሕፅንታ እዩ እስራኤል መብዛሕትኦም ዜጋታት ኤርትራ ዝኾኑ ሓተቲ ዕቑባ ናይ ምጥራዝ መስርሕ ደው ከም ዘይብሎ ቀዳማይ ሚኒስትር ቤንያሚን ኔታንያሁ ይገልጽ መብዛሕትኦም ዜጋታት ኤርትራ ዝኾኑ ሓተቲ ዕቑባ ካብ ሃገሩ ናይ ምጥራዝ መደብ ደው ከም ዘይብሎ ቀዳማይ ሚኒስትር እቲ ሃገር ቤንያሚን ኔታንያሁ ገሊጹ እቲ ቀዳማይ ሚኒስትር ናብ ደቡባዊ ቴልኣቪቭ ዕለት ድሕሪ ምክያዱ ብሰንበት 3 መስከረም ዝተኣከበ ካቢነ ሚኒስትራት ኣብ ዝሃቦ መግለጺ ብዛዕባ መጻኢ እቶም ኣብ ደቡባዊ ቴልኣቪቭ ተኣኪቦም ዘለዉ ሓተቲ ዕቑባ እተጻሪ ኮሚቴ ሚኒስትራት ኣቑሙ ከም ዘሎ ሓቢሩ ኔታንያሁ ኣብ መግለጺኡ እታ ኮሚቴ ምስ ወከልቲ ነበርቲ ደቡባዊ ቴልኣቪቭ ብምርኻብ ኣሽሓት ሓተቲ ዕቑባ ሰፊሮም ዘለዉ ከባቢታት ናብ ዋናታቱ ዝምለሰሉ እቶም ሓተቲ ዕቑባ ድማ ዝጥረዙሉን መደባት ክትዘራረብ ምዃና ኣፍሊጡ ብዘይካዚ እቲ ቀዳማይ ሚኒስትር ነቲ ብላዕለዋይ ቤት ፍርዲ እስራኤል ዝተዋህበ ናይ ሳልሳይ ሃገራት ብዘይድሌቱ ምኻድ ዝኣበዩ ሓተቲ ዕቑባ ካብ ክልተ ኣዋርሕ ንላዕሊ ከይእሰሩ ዝብል ውሳነ ድሕሪ ምቁዋም ሚኒስትር ውሽጣዊ ጉዳያት ኣርየ ዳሪንን ሚኒስትር ፍትሒ ኣይለ ሸከድን ንጽልዋታት እቲ ውሳነ ከጽንዑ ምዃኖም ጠቂሱ ዛጊድ ኣስታት 20,000 ሓተቲ ዕቑባ ናብ ካልኣይ ሃገር ጠሪዙ ዘሎ መንግስቲ እስራኤል ንደባቱ ብሓጹር ብምዕጫው ዋሕዚ ስደተኛታት ንምብታእ ከም ዝተዓወተን ብምዝኽኻር ነቶም ተሪፎም ዘለዉ መብዛሕትኦም ዜጋታት ኤርትራ ዝኾኑ ኣስታት 38,000 ካብ እስራኤል ኣብ ምውፃእ ክዕወት ምዃኑ እዩ ዝውስውስ ውሑዳት ሓተቲ ፖለቲካዊ ዕቑባ እንተዘይኮይኖም እቶም ዝበዝሑ ስራሕ ደልዮም ብዘይሕጋዊ መንገዲ ናብ እስራኤል ዝኣትዉ ናይ ቁጠባ ስደተኛታት እዮም ዝበለ ቀዳማይ ሚኒስትር እቲ ሃገር ነዚኣቶም ነናብዓዶም ንምጥራዝ ከዓ እስራኤል ከም ኩለን ሃገራት መሰል ኣለዋ ከቢድ እዩ ዝሟገት ሱዳን ኣብ ዶብ ሊብያ ዝሓዘቶም 40 ኤርትራውያን ናብ ኤርትራ መሊሳ ሓይልታት ጸጥታ ሱዳን ናብ ሊብያ ክሰግሩ ዝሓዝዎም 40 ኤርትራውያን ናብ ኤርትራ ከም ዝጠረዘቶም ምንጭታት ሬድዮ ኤሬና ኣረጋጊጾም እቶም ዝሓለፈ ወርሒ ኣብ ዶብ ሱዳንን ሊብያን ዝተታሕዙ 40 ኤርትራውያን ኣብ ካርቱም ከባቢ ዓረቢ ኣብ ዝርከብ ቤት ማእሰርቲ ተታሒዞም ድሕሪ ምጽናሖም ዝሓለፈ ሰሙን ናብ መንግስቲ ኤርትራ ተረኪቦም ዘለዉ ፖሊስ ሱዳን ንገሊኦም ክሳብ 5,000 ፓውንድ እቲ ሃገር ዝግመት ገንዘብ ከም መቕጻዕቲ ክኸፍሉ ድሕሪ ምግዳዱ ናብ መንግስቲ ኤርትራ ከም ዘረከቦም እቲ ዝበጽሐ ሓበሬታ ይጠቅስ ሓይልታት ጸጥታ ኣብ ዝሓለፈ ወርሒ ኣብ መኪና ተጻዒኖም ዶብ ሊብያ ክሰግሩ ዝፈተኑ 105 ኤርትራውያን ድሕሪ መሓዞም ነቶም 40 ፈልዮም ኣብ ካርቱም ዓረቢ ናብ ዝርከብ ቤት ማእሰርቲ ክወስድዎም እንከለዉ ነቶም ሓንቲ ነፍሰ ጡር እትርከቦም 65 ግና ናበይ ከም ዘእትውዎም ብንጹር ክፍለጥ ከም ዘይከኣለ ኣብ ናይ ዝሓለፈ ወርሒ ዜና ምቅልሑ ኣይርስዓን መንግስቲ ሱዳን ካብ ከተማታት ገፊፋ ይኹን ዶብ ሊብያ ክሰግሩ ዝሓዘቶም ኤርትራውያን በብእዋኑ ናብ መንግስቲ ከረክብ እንከሎ መንግስቲ ኤርትራ ኣብ ከባቢታት ፎርቶ ሳዋ ኣደርሰንን ካልእ ኣሲርዎም ድሕሪ ምጽናሕ ነቶም ዘይተዓለሙ ናብ ተዕሊም ነቶም ካብ ኣሃዱታት ዝሃደሙ ድማ ናብ ተሃድሶ ከም ዝለኣኹ ይገብር ከም ዘሎ ይፍለጥ
حبرات إمارات عرب أبرياد أب سدة زركب بريزانت يمن ناب هاجرو كأتو كالكلا حبرات إمارات عرب نتي أب سعودي عرب أب كتما رياض أب سدة زركب بريزانت يمن عبد رب منصور حادي ناب هاجرو كأتو كم زخل كلا مع كانت زينة عرب الرجاجيزان بريزانت عبد رب منصور حادي بعشرين شمونتن حسن أب كتما عدن نممرح أبرياد ناب زركب معرفون نفرتي نجوز كالت بين عبد العزيز دحر مبجحو بررو كسرز كمستقبله مربب حبريتا العربي جليسا أتي إذا على الحاكة عادن مبعالن أبي من مزركو بقول أمارات منجس مرخبنا بهاجرو كمرح وتينو جنا عودة كسرز يتحبروا بريزانت عبد رب ومنصور حادب بزعبات في التأمين زخون حبريتا أهبل حبرات إمارات عرب تكون سعود عرب وجنا بزعبة مقنيات مصر سعودة بريزانت يمن نبهاجرو زحبوا مبهيلن حبرات إمارات عرب أب كبابي عسبا ويماتو كابزلا وتهدر أو معسكر نخلي ماين أيرن دوبا ويمن تقولات روحهم زلا يفلت بقعته زي ترجعت مجبوطات أبيترا تنك حمامات يخون مهلا وتحبيرو أبيترا فقدوا تزرق حزولو بقعتون تعنون زي ترجعت مجبوطات هلقت نجارات تنك استفاد حمامات يخون مهلا أو تأهجرت عدة الزكاة يزولو بعلمويا حكمنا نريد إيرينا من كتوب تسموه عقب لزحات تبع المويا حكمنا كم تبع مرمالات جمعهم بشكوتة تنزع مثل مجبوطات بفلاي أبقلعو كم على الجين كال انزع مثل رؤيت عنا وتجمعات فتر مهلا وحبيرو أفقدوا دكانات تزرق حمز ركبو كم زي تأسمي أبان زعمسله حزبي أما عالتاوي مجبتاتو تقوم لهم حلقة مجبتاتن كلمة زوتراتن زين بروح حمامات وشت أو رخصتاتنا قالي هلا وانتقيسهم إذا قد إزي أب منيسرت عنا تلاقامي إيوان استزرب اللوك عن تقونه بزيكاتي ساحتي بخفل من محدار زكايد نتفقود وأب علاقات استزرق حزشية علوتو زودغي طعنو زي تلاقات مجبتات كام هجار حليفو كالس توصل السجون تخمزي لون اتبع المويا حكمنا جنزيبو حسن من نبابر حزبي أبزل على تورز بتحلو أبزل أوان زي حقاو مقدي بكونتروباند زاتو وحلقت نجارات فقود ويشيت كم زلو بتلاقامي خجلت سنحيو ሶማልና ሓደ ካብ ላዕለዎት ሓለፍቲ ሃገራዊ ግንባር ሓርነት ኦጋዴን ናብ መንግስቲ ኢትዮጵያ ረኪባ መንግስቲ ሶማልና ሓደ ካብ ላዕለዎት ሓለፍቲ ሃገራዊ ግንባር ሓርነት ኦጋዴን ናብ መንግስቲ ኢትዮጵያ ከም ዘረከበቶም ክልቲኦም ወገናት አረጋጊጾም እቲ ዓብደልሓኪም ሼኽ ሙሳ ዝተባህለ ላዕለዋይ ወታደራዊ ሓላፊ አቡና ቤተሰቡን ምርኣይ ኣብ ዞባ ማዱግ ናብ እትርከብ ከተማ ካልጋዮ ድሕሪ ምእታው ዝሓለፈ ሰሞን ብሓይልታት ጸጥታ ፌደራላዊ መንግስቲ ሶማል ተታሒዙ እቲ ኣባል ማእከላይ ሽማግለን ወታደራዊ ሓላፊን ናይቲ ዞባ ኦጋዴን ካብ ኢትዮጵያ ንምንጻዝ حلن هجراوي جنبار حرنة أوغادين أمونغو سومالي إثيوبيا بزول حبراو تهدراون تأتاون متحققازيو منغستي سومالنا منغستي إثيوبيا ركبوه إثيوبيا مسجور وابتهاجرات بزمسرتو تهدراون تأتاون متحققازات حلفتي تقاومتي نايستفر على ودبات المنكس قصاتنا أبزز تتحازلو هجرات ناب منغستي إثيوبيا كركبو متنحهم زفلتيو أبو الحسن اكتشحن 14 አቶ አንዳርጋቸው ጽጌ ዝተባህለ ምክትል መራሒ ናይተን ኣብ ኤርትራ ናይዝ መደበሩ ብሕብረት ናይ ግንቦት 7 ግንባር ሓርበኛታት ኢትዮጵያ ናይ ዝቆመ ጉጅለ ብመገዲ ኣየር የመን ካብ ዱባይ ናብ ኤርትራ እናምርሐን ከሎ ኣብ ማዕርፎ ነፈርቲ ሰንዓ ባሕልታት ጸጥታ የመን ተታሒዙ ናብ መንግስቲ ኢትዮጵያ ከም ዝተረከበ ኣይርሳዕን ኬንያ እውን ብወገና ተቃወምቲ ኢትዮጵያን ዝበለቶም ሓያሎ ሰባት ተደጋጋሚ እዋን ናብ መንግስቲ ኢትዮጵያ ከም ዘረከበቶም ምንጭታት ይጠቅሱ ኢትዮጵያ ምስሱዳንን ጅቡቲን ተመሳሳሊ ስምምዓት ከም ዘለዋ ዝግለጽ መራሒ ናይቲ ኣብ ኤርትራ ዝመደበሩ ብደምሐት ዝፍለጥ ዕጡቅ ጉጅለ አቶ ሞላ አስወዶም ምስ ልዕሊ 200 ዝኾኑ ኣባላቱ ናብ ሱዳን ኣብ ዝኣተውሉ መንግስቲ ሱዳን ሙሉ ውሕስነት ብምሃብ ኣብ መስከረም 2015 ናብ መንግስቲ ኢትዮጵያ ከም ዘሰጋገሮም ይዝከር ስዊዘርላንድ ካብ ሰራዊት ተጣይሱ ኤርትራውያን ክጥረዙ ወሲና መንግስቲ ስዊዘርላንድ ኣብ ሃገሩ ዝርከቡ ካብ ሰራዊት ተጣይሱ ኤርትራውያን ሓተት ዕቁባ ናብ ሃገሮም ክምለሱ ውሳኔ ኣሕሊፉ ፌደራላዊ ላዕለዋይ ቤት ፍርዲ ስዊዘርላንድ ዝሓለፈ ሰሙን ዕለት 31 ነሓሴ ኣብ ዝሕለፈ ውሳኔ ኤርትራውያን ሓተት ዕቁባ ካብ ሰራዊት ተጣይሱ እንተኮይኖም ናብ ሃገሮም ምምላስ ጸገም ኣይምጻኣሎምን ብምባል ናይ ዕቁባ መሰል ከም ዘይሃቦም ኣፍሊጡ ብኣገላልጻ እቲ ላዕለዋይ ቤት ፍርዲ ውድብ ሕብራት ሃገራት ኣብ ኤርትራ ጉዱድን ናይ ጊዜ ገደብ ዘይብሉ ተህድርና ስለዘሎ ናይ ዝበዝሑ መናእሰያት ጠንቂ ስደት ኮይኑሎ ይብል እንተኾነ ብመንግስቲ ኤርትራ ካብ ህይወት ተህድርና ዝተጣየሱ እንተኾይኖም ኣብ ሃገሮም ሰላማዊ ሲቪላዊ ህይወት ክመርሑ ይኽእሉ እዮም ብምባል ነዚ ናይ ዕቁባ መሰል ዝነፍኮም ዘሎ ነዚ ውሳነ እዚ ነቶም ነዊሕ ዓመታት ኣብ ስዊዘርላንድ ዝጸንሑ ኮነ ነቶም ኣብዚ ሓፂር እዋን ዝኣተው እሞን መንግስቲ ኤርትራ ክልተ ኻምቢቲ ዝኸፍሉውን ከም ዘጠቃልል ሮይተርስ ካብቲ ሃገር ኣብ ዘመሓላልፎ ዜና ኣመልኪቱ ኣቀድማ ቢሉ መንግስቲ ስዊዘርላንድ
ስዊዘርላንድ ካብ መንግስቲ ኤርትራ ሃዲሞም ፖለቲካዊ ዕቁባ ሓቲቶም ክነሶም ተመሊሶም ናብቲ መንግስቲ ግብሪ እንዳኸፈሉ ናብ ሃገሮም ናይ ዕረፍቲ ግዚኦም ዝሕልፉ ኤርትራውያን ናብ ሃገሮም ክጥረዙ ዝብል እማሜ ብተደጋጋሚ ክቐርብ ፀኒሑ እዩ። ኣብ ስዊዘርላንድ ዕቁባ ካብ ዝሓተቱ ስደተኛታት ቁፅሪ ናይ ኤርትራውያን ዝለዓለ ኮይኑ ኣብ ዝሓለፈ ወርሒ ሓምለ 14500 በፂሑ። ካብዚኦም 9000 ኤርትራውያን ግዚያዊ ናይ ዕቁባ መሰል ከም ዝተዋሃቦም ፀብፃባት እታ ሃገር የረድኡ። እዚ ፌደራላዊ ላዕለዋይ ቤት ፍርዲ ስዊዘርላንድ ዝሓለፈ ሓሙስ ዘፅለቆ ውሳኔ ናይ መወዳእታን ይግባይ ዘይበሃሉ ምዃኑ ማዕከናት ዜና ካብታ ሃገር ይሕብራ። ልፍንቲ ሃገራት ዓረብ ብደብዳብ ናይ ዝተቆትሉ 14 ሶማልያውያን ሰባት ሓላፍነት ወሲዱ። ብስዑዲ ዝምራሕ ልፍንቲ ሃገራት ዓረብ ኣብ ልዕሊ ከተማ ሰንዓ ንዘካይዶ ናይ ነፈርቲ ደብዳብ ናይ ዝተቆትሉ 14 ሰላማውያን ሰባት ሓላፍነት ወሲዱ። ወሃብ ቃል እቲ ልፍንቲ ኮሎኔል ቱርኪ አልማለኪ ንኣገልግሎት ዜና ስዑዲ ኣብ ዝሃቦ ቃል እቲ በዓል ብሓደ መስከረም ኣብ ከተማ ሰንዓ ዝተኻየደ ደብዳብ ነፈርቲ ገለ ቴክኒካዊ ጌጋታት ስለ ዝነበሮ ኣብ ልዕሊ ሰላማውያን ሰባት ጉድኣት ከም ዘውረደ ድሕሪ ምእማን ንስድራቤት ግዳያት ይቕሬታ ሓቲቱ። ንሱ ብተወሳኺ ዕጡቃት ሓይልታት ሑቲ ኣብ መንጎ ሰላማዊ ሰብ ዝነብረሉ ከባቢታት ወተሃደራዊ እንቴናታትን መራኸቢ ብምዝርግሖም እቲ ጉድኣት ክወርድ ከም ዝኽኣለ ኣብሪሁ። 2 መዓልታት ኣቐዲሙ እውን ልፍንቲ ሃገራት ዓረብ ኣብ ከተማ ሰንዓ ብዘካየዶ ደብዳብ 35 ሰባት ከም ዝተቆተሉ ይፍለጥ። ቀይሕ መስቀልን ኣምነስቲ ኢንተርናሽናልን ዝርከቦም ሓያሎ ኣህጉራውያን ትካላት ነዚ ብዓርቢ ዝተኻየደ ህይወት 14 ሰላማውያን ሰባት ዝወሰደ ደብዳብ ነፈርቲ ዝኹንን መግለፂታት ኣውፂኦም። ውድብ ሕቡራት ሃገራት ብወገኑ ጄኔቫ ኣብ ዝርከብ ቤት ፅሕፈቱ ብዓርቢ ኣብ ዝሃቦ መግለፂ ኣብ ወርሒ ነሓሰ ሰሙን ኣብ ዘይመለእ ግዜ ጥራይ 58 ሰላማውያን ሰባት ተቐቲሎም ከም ዘለዉ ኣፍሊጡ። ብስዑዲ ዝምራሕ ልፍንቲ ሃገራት ዓረብ ብ2015 ኣብ የመን ምትእትታው ካብ ዝጅምር ልዕሊ 8400 ሰላማውያን ሰባት ክቕተሉ እንከለዉ ልዕሊ 47800 ከዓ ከም ዝቆሰሉ ዓለማዊ ውድብ ጥዕና የመልክት። ብዘይካዚ ኣብ የመን እንዳተስፋሕፈሐ ዝኸይድ ዘሎ ሕማም ኮሬላ ዛኪት ከባቢ 2000 ሰባት ክቕተሉ እንከለዉ ልዕሊ ፍርቂ ሚልዮን ከዓ በቲ ሕማም ተለኺፎም ከም ዘለዉ እቲ ውድብ ጥዕና ኣመልኪቱ። ዘኽብር ስራሕ ከይስራሕካ ክብሪ ምድላይ ሓደ ሰብ ምስ ካልኦት ከምኡ ዝበሉ ሰባት ከይተራኸበ ኣይነብርን። በይነይ ክነብር ኣለኒ ኢሉ እንተዝሓስብን እንተዝውስንን እውን ኣይክእልን። ስለምንታይ ወዲ ሰብ ሰብ ሰርሖ ኣቕሓ ኣይኮነን፣ ናይ ተፈጥሮ ሰብ እዩ። ስለዝኾነ ከዓ ምስ ሰባት ክነብር፣ ንሰባት ዘድልዩ ነገራት ክጠልብ፣ ጠለባቱ ንምምላስ ክሰርሕ ተፈጥሮ ባዕሉ የገድዶ እዩ። ካልእ ይትረፍ ምግቢ ንምብላዕ ናይ ምርጫ ጉዳይ ዘይኮነ ናይ ተፈጥሮ ግዴታ እዩ። ክጠምለን ኢልካ ኣይትጠምን። ብሕጊ ተፈጥሮ ግን ናይ ምግቢ ሰዓት ምስ ኣኸለ ትጠሚ። ጥሜትካ ክትዕግስ ምግቢ ክትረክብ ከዓ ናይ ግድን ይኸውን። ምግቢ ንምምእራር ከከም ከባቢኻ፣ ባህልኻ፣ ስርዓት ኣመጋግባኻ፣ ክእለትካን ደረጃ ምዕባልኻን ኣብ እትገብሮ ምንቅስቃሳት ድማ ምስ ሰባት ትራኸብ። ዝምድና ትፈጥር፣ ካብ ሰባት ትደሊ፣ ሰባት ድማ ካባኻ ይደልዩ። ንስኻ ዘፍረኻዮ ብመልክዕ ለውጢ ሸመታ ድዩ ህያብ ካብ ካልኦት ሰባት ትረኽቦ። ካልኦት ከዓ ብተመሳሳሊ ንሳቶም ዘፍረይዎ ብመልክዕ ለውጢ ሸመታ ድዩ ህያብ ካባኻ ይረኽብዎ። እዚ ከምዚ ዓይነት ናይ እንካን ሃባን መስርሕ ህይወት ካብ ቅድም ዝነበረ ሎሚ ዘሎን ንጽባሕ ዝህሉን ብተጽዕኖ ሕጊ ተፈጥሮን ሕጊ ሰብን ተማእኪሉ ዝኸይድ ግዴታ እዩ። ክብሪ ዝብል ኣምር ካብ መሰረቱ ካበይ ይብገስ? መዓስ ተኣታትዩ? ብመጽናዕቲ ዝተደገፈ ዝርዝር ሓበሬታ ምቕራብ መደበይ ኣይኮነን። ንኸምኡ ዝኸውን ጭብጢ ዓቕሙን የብለይን። ርእይቶይ ግን ኣብ ናይ ህይወት ተመክሮ ዝምርከስ ምዃኑ ኣቐዲመ ክሕብር እፈቱ። ካብ ናይ ህይወት ተመክሮይ ኣብ ክብሪ ዘለኒ ተረድኦ ላህመታዊ ክኸውን ክእል እዩ። ግን ትነብረሉ ዘለኻ ሕብረተሰብ ዝምርሓሉ ሕግን ስርዓትን ካብ ምኽባር ካብ ቅድሚኻ ዝነበረ ትውልዲ ዝወረስካዮ ኣወንታዊ ባህሊ፣ ቋንቋ፣ ታሪኽ ምዕቃብ ተማሂርካ ሰሪሕኻ ቅድም ቀዳድም ነብስኻ ምኽኣል ንዓኻ ካብ ዘድልየካን ላዕሊ ምስ ተፍሪ ድማ ኣብ ቀረባኻ ዘሎ ቤተሰብካ መታዓቢትኻ ትነብረሉ ዘለኻ ሕብረተሰብ ሓይሊ ፍልጠትካን ኣፍራይነትካን ኣዝዩ ውፅኢታዊ እንተኾይኑ ከዓ ኣብ መላእ ሕብረተሰብ ዓለም ኣወንታዊ ጽልዋን ነገራዊ ደገፋትን ምስ ትገብር በብደረጃኡ ዝርከብ ውፅኢትን ኣወንታዊ ኣተሓሳስባን ግብራዊ ፍርያት ዝኾነ ጽቡቕ ስምዩ ክብሪ። ካብዚ ኸይወፃና ፍትሒ ጠፊኡ ናይ ውሕዳት መልእኽቲ ልዕልነት ነጊሱ ጨቋንን ተጨቋነን ኣብ ዘለዎ ሃገር
حقنيا حزباو سلام حزباو ديمقراطياوي بوليتيكاو محدرا مسارتاو خبرت السبعونت هاجر كدن محبر قطباو عبيت حبراو تتقامنت منغاس سرعة فتحن لعلنا جزءات حقن نمرقاز عدمن اسنتكا محبراوي والكاو دليتاتكا ناتكا دقف زدليوم نيكربا بيتسبكان بنقحات بوسانة نقول نقديفكا عنصار عمز تكايدو لباو قالسي زتوصعو وغنات انكيحا وديبكان سألان فتاون عجبيتكا كركب زلو مسارتاوي مفتحن تقمن عرديكا عبزورياتي فتحو حتو كعسل بمقبارن بو بيلكا تومزو لوطن اب حبرتسب فطرو صلوان ترخبو اونتاو سمن زنان كبري زبهال لومي ኤርትራውያንን ንስለ ህዝቢ ብልብ ዝውፈሰብ ኣብ ዝደሊሉ ኣዝዩ ተኣፋፍን ወሳንን ወቕቲ ከም ንርከብ ብዘይካነቶም ፈሊጦም ዝደቀሱ ፖለቲካ ኤርትራ ብኸምዚ ዘለዎ እንተዳ ቀፂሉ ንረብሓና ይዝብሉ መላኽ ጉጅለ ህግደፍ ኣምለኽቱን ወድዓውያን ተሓባበርቱን ነቲ ካልእ ዝበዝሕ መሰረታዊ ዲሞክራሲያዊ ናይ ፖለቲካዊ ስርዓት ለውጢ ክመፀሉ ዝፅበን ህዝቢ ብሩህ ይመስለኒ እዚ ህዝቢ ከም ጥሙር ህዝብን ሃገርን ከም ልኡላዊት ሃገር ንኸይህሉ ዝገብር ዘንጸላልወና ዘሎ ህግደፍ ኣምጽኦ ሓደጋ ካብ መሰረቱ ንምቕያር ብዓቐኑ ብዙሕ ብዓይነቱ ወይ ኣረኣዩ ውሑድ ብጥቕሉል ድማ ደንበደለይቲ ዲሞክራሲያዊ ለውጢ ተሰይሙ ይነጥፍ ኣሎ እቲ ኣሎ ዝበሃል ውዳበታትን ንጥፈታትን ግን ምስቲ ኤርትራዊ ህጹጽነት ዝጠልቦ ዝመዛዘን ኣይኮነን ካብቲ ኤርትራዊ ህጹጽነት ዝጠልቦ ኣዝዩ ዝወሓደ ድምፁ ደኣምበር ግብራዊ ንጥፈታት ከምቲ ዝድለ ዘይረኣየሉ ኣብ ሓውሲ ድስካል ዝርከበሉ ኩነታት ኣለና ክብል እደፍር ደንበደለይቲ ዲሞክራሲያዊ ለውጢ ኣብዚ ምቹእ ናይ ቃልሲ ለውጥን ውድዕነትን ኣብ ድኹም ወይ ደረጃ ምድስካል ምህላው ብሓላፍነታዊ ኣገባብ ርእሰ ነቐፌታ ክትገብር ደኣምበር ክትኮርዕ ዝዕድም ኣይኮነን ኣብ ደንበደለይቲ ዲሞክራሲያዊ ለውጢ ኮይኖም ኣረገሊኦምሲ ኣብ በብውድባቶም ኣብ ዝለዓለ ጽፍሒ ስልጣን ተኸዲጮም ጉቡኡ ከም ዝገበረ ወይ ይገብሩ ከም ዘለዉ ክብረዝና ክደልዩ ምዕዛብ ነቲ ዝበህግዎ ክብረዝና ድማ ብግልፂ ብብቕዓት ብስራሕ ዘይኮነ ኩስቶም ምስ ኩስቶም እናበሉ ሰባት ብምግጫው ውዲት ብምእላም ንጹሃት ተቓለስቲ ብምጽላም ከረጋግጽዎ ምርኣይ ልሙድ እናኾነ ይኸይድ ኣሎ እዚ ኣድማዕ ስራሕ ኣብ ዘይተሰርሓሉ ፖለቲካዊ ስልጣን ኣራጢጥካ ልክዑ ዝሓለፎ ድሌት ውልቃዊ ክብረዝና ዝወለዶ ድማ እዩ ደንበደለይቲ ዲሞክራሲያዊ ለውጢ ቀላሲ ሲኢኑ ኣይብሱል ኣይጥረ ተሓሚሱ ዝነብር ዘሎ ስለዚ ደንበደለይቲ ዲሞክራሲያዊ ለውጢ ኣድማዕ ስራሕ ክሰርሕ ኣብ ልዕሊ ቀዳማይ ጸላኢና ጉጅለ ህግደፍ ተሪር ውቅዒት ክነንብር ካብዛ ኣቲናያ ዘለና መዓስ ንዕወት ዘይኮነ ንቕጽሉ ኣይንቕጽልን ወድዓዊ ሓላፍነት ስኽፍታ ኣብ ዝሓፀረ ግዜ ክንወፅእ ትርጉም ዘለዎ ዝኽብር ስራሕ ከይሰርሑ ክብሪ ዝደልዩ ነቲ ዝደልይዎ ክብረዝና ድማ ብሒዋ ብውዲት ኣስማት ንጹሃት ሰባት ብምጽላም ከረጋግጽዎ ከይደቀሱ ዝሓድሩ ሰባት ነለሊ ብእሩም ግን ከዓ ብዘይንሓፍነት ኣብ መድረኽ ወፂና ንንቀፍ ንግራሕ እምቢ ኣይንእረም ንዝበሉ ከዓ ብሕጋዊ ኣገባብ ንጠቐም እዚ ዘኽብር ስራሕ ከይሰራሕኻ ክብሪ ምድላይ ይውሕድን ይበዝሕን ደኣምበር ኣብ ኩለን ፖለቲካውያን ውድባት ከም ዘሎ ሓፈሻዊ ደንበደለይቲ ዲሞክራሲያዊ ለውጢ ዘለዎ ደረጃ ዕብየት ሓባር እዩ እሞ ዝኸበርኩም ኣሓትን ኣሓትን ናብ ትልምታትናን ዘዕውትና መድረኻትን ንኽንበቅዕ ገገዘና ነጽሪ ወድሓንኩም ንዕማ መሐመድ